سلام تخطيط سي ام اكس راشو لتوزيع سبورت حزنا لكم قريبنا لنا لما كنت لكم بخبرنا عدم. ኤርትራውያን ተቀዳደምቲ ኣብ ኣፍሪቃ ዘለዎም ዕብላልእ ናብ ዓለማዊ መድረክ ካብ ዝሰሃግርዎም ዓመታት ተቆፂሩ ይርከብ። ብፍላይ ዓመት 2024 ኣብ ታሪክ ብሽክለታ ኤርትራ ሓሊፉ ዓለማዊ መድረክ ታሪክን ክስነድ ናይ ቀረባ ተዘክሩ እዩ። ቢንያም ግርማይ እንዳናቡ ህባት ጻዕዱ ረሸሽ ብምባል ስሙ ብደሚቅ ወርቂ ቀለም ኣብ መዝገብ ታሪክ ብሽክለታ ዓለም ኣወቂቡ እዩ። ኣብዚ ግዜ እዚ ብዙሓት ወለዶ መንእስያት ተቀዳደምቲ ኣብ ዝተፈላለዩ ክለባት ኤውሮጳ ገሊኦም ድማ ኣብ ሕቑፊ መሰልጠኒ ማእከል ዩሲኣይ ብምጥርናፍ ኣደናቂ ብቅዓት ብምንፅብራቅ ተመክሮ ኣብ ምድላብ ይርከቡም። ንሎም እምበኣር ኤርትራውያን ተቀዳደምቲ ኣብ ደረጃ ሰሌዳ ሊግ ዓለማዊ ማሕበር ቅድም ብሽክለታ ዩሲኣይ ዘለዎም ደረጃን ነጥብን ምስ ናይ ዝሓለፈ ዓመት ዝነበሮም ደረጃን ነጥብን ብምንፃር ክንሕብረኩም መሪፅና ኣለና። ሰናይ ምክትታል። ኣብዚ ልዕሊ 3400 ተርታ ዝሓጥን ሰሌዳ ደረጃ ዩሲኣይ 31 ኤርትራውያን ተቀዳደምቲ ነጥቢ ብምዝጋብን ውልቆም እናሃገሮምን ናይ ዩሲኣይ ነጥቢ ኣመዝጊቦም ይርከቡ። ናብቲ ዝርዝር ደረጃ ምስ ንዕዘብ ንኤርትራ ብምውካል ዝለዓለ ነጥቢ ብምዝጋብ ካብ ደረጃ ዓለም ኣብ 7ይ ተርታ ዝርከብ እቲ ብጸሊም ኣልማዝ ዝብል ክብሪ ዝተላበሰ ቢንያም ግርማ እዩ። ቢንያም ኣብቲ ዝሓለፈ ሰሉስ ኣብ ዝተኻየደ ናይ ሓደ መዓልቲ ናይ ክላሲክ ዱንከርክ ካልኣይ ኮይኑ ውድድር ድሕሪ ምዝዛሙ ነጥቡ ናብ 3520 ብምድያብ ካብ ዝሓለፉ ኣዋርሕ ዝነበረ ናይ ታሽዓይ ተርታ ብምሕያሽ ምስ ብሉጣት 10 ዘስርዑ ደረጃ ዓቂቡ ይርከብ። ምስ ክለብ ኤክስ ዲኤስ ኣስታና ዝወዳደር ኮኸብ ውድድራት ቻምፒዮን ኣፍሪቃ ዝኾነ ሄኖክ ሙሉ ብርሃን 767 ነጥቢ ብምዝጋብ ካብ ዝሓለፈ ግዜ ዝነበሩ ናይ መበል 180 ተርታ 65 ደረጃታት ብምሕያሽ ኣብ መበል 115 ተርታ ተሰሪዑ ይርከብ። ካብ ሃገርና ኤርትራ ድማ ንቢንያም ብምስዓብ ኣብ ካልኣይ ደረጃ ተቐሚጡ ይርከብ። በብዙሓት ደገፍቲ ኣብ ማዕከን ዜና ብዝህቦም ቃለ መሕትት ፍትው ዝኾነን ሓደ ካብቶም ብሉፃት ተቀዳደምቲ ሃገርና ዝኾነ ኣባል ክለብ ሙቪስታር ናትናኤል ተስፋፅዮን ወላ እኳ ካብ ዝሓለፈ ወርሒ ዝነበሩ ደረጃ 71 ደረጃታት ብምውራድ ኣብ ተርታ 266 ተሰሪዑ ይኹን ኣብ ደረጃታት ተቀዳደምቲ ኤርትራ ግን ናይ ሳልሳይ ደረጃ ብምሓዝ ብድምር 349 ነጥቢ ኣዋህሊሉ ይርከብ። ንብዙሓት ብዘገርም መልክዕ ኣብ በኩል ኣህጉራዊ ስታፊኡ ዓወት ከመዝግብ ዘይተጸገመን ከም ቢቢሲ ሳይክሊንግ ስፖርት ካልኦት ዓበይቲ ናይ ስፖርት መራኸቢ ብዙሃን ዓለምና እቲ ሓድሽ ቢንያም ግርማይ ዝብል ናይ መጎሳ ቃላት ዘውሓዝሉን ውሎ ተቀዳዳማይ ክለብ ባይክ ኤድ ሚልክያስ ማእከልን 225.3 ነጥቢ ብምውላል ካብ ዓለም መበል 373 ተርታ ተሰሪዑ ይርከብ። ሚልክያስ ኣብ ደረጃ ሰሌዳ ኤርትራውያን ተቀዳደምቲ ንሰለስተ ምኩራት ተቀዳደምቲ ተኸቲሉ ኣብ 4ይ ተርታ ይስራዕ። ኣብ ዝሓለፈ ዓመታት ምስ ብሉፃት 200 ተቀዳደምቲ ዓለምና ተሰሪዑ ዝነበረን ኣብ ዝሓለፈ ወርሒ ለካቲት ከቢድ ሓደጋ መውደቕቲ ኣጋጢሞ ካብ ኮርሻ ብሽክለታ ተፈልዩ ዝርከብ ምኩርን ወናኒ ጠባይን ዝኾነን ምርሃዊ ቅዱስ ምስ ሓዳሽ ክለብ በርጎስ በርበል ቢኤች ኣብ ዝሓለፈ 4 ወርሒ ዝኾነ ውዳት ብዘይ ምክያዶም 188 ዝነበረ ደረጅኡ 125 ነጥቢ ብምውላል ኣብ መበል 589 ተርታ ተሰሪዑ ይርከብ። ኣብ ዓለም ለኻዊ ደረጃታት ዩሲኣይ 160 ነጥቢ ብምዝጋብ ኣብ መበል 669 ዝተሰርዑ ድማ ተቀዳዳማይ ክለብ ጄሲኤል ቲም ዮኪዮ ዝኾነ ነሆም ዘረኣዩ ነሆም ተመሳሳሊ ካብ ዝሓለፈ ደረጅኡ ቅሩብ ብምጉዳድ እዩ ኣብዚ እዋን እዚ ነዚ ደረጃ ተርታ ሒዙ ዝርከብ። ኣብ ዝሓለፈ ተርትኡ መበል 617 ዝነበረ ናሆም ኣብ ደረጃ ተርታ ኤርትራውያን ሻብዓይ ይርከብ። ኣብ ቱርኪ ምስ ክለብ ቡሻር ቤልዲስፖር ዝወዳደር ምኩር ተቀዳዳማይ ናትናኤል ብርሃንም 91 ነጥቢ ብምውላል ኣብ ሰሌዳ ዩሲኣይ መበል 760 ተርታ ብምሓዝን ኣብ 8ይ ደረጃ ዝርዝር ኤርትራውያን ስሙ ኣቐሚጡ ዝርከብ ተቀዳዳማይ እዩ። ኣብ ደረጃ ዝርዝር ሰሌዳ ኤርትራውያን ተቀዳደምቲ ኣብ መበል 9ይ ደረጃ ዝርከብ ኤርትራዊ ተቀዳዳማይ ድማ ኣኽሊሉ ኣርፋነ እዩ። ኣኽሊሉ ኣብ ጋንታ ጀነራል ስቶር ኤሲጂቢ ዝወዳደር ኮይኑ 90 ዩሲኣይ ነጥቢ ብምሓዝ ኣብ መበል 769 ተርታ ሰሪዑ ይርከብ። ኣብ ደረጃ ዩሲኣይ 70 ነጥቢ ብምውላል ናይ መበል 880 ተርታ ሒዙ ዝርከብ ተቀዳዳማይ ጳውሎስ ገብረ ሚካኤል እዩ። ኣብ ዝተፈላለየ ናይ ኣፍሪቃ ውዳት ንሃገሩ ወኪሉ ዝተሳተፈ ጳውሎስ ንደረጃ ዝርዝር ኤርትራውያን ተቀዳደምቲ ኣብ 10ይ ተርታ ብምሓዝ ምሳብ እዋን እዚ ምስ ቀዳሞት 10 ዝበለጸ ናይ ዩሲኣይ ነጥቢ ዘለዎም ተቀዳደምቲ ሃገርና ተሰሚዩ ይርከብ። እዞም ኣቀዲሞም ዝተገልጹ ኤርትራውያን ተቀዳደምቲ ኣብ ናይ ዝርዝር ኤርትራውያን ደረጃ ቀዳሞት 10 ክኾኑ ከለዉ ካብዚ ምቕጻል ድማ ብመሰረት ጸብጻብ ሓበሬታ ደረጃ ሰሌዳ ማሕበር ቅድም ብሽክለታ ዓለም ዩሲኣይ ነጥቢ ብምዝጋብ ስሞም ዝተለቅሑ 21 ተቀዳደምቲ ክንገልጽ
ኣማኑኤል ክብሪ እግዚኣብሔር ብ69 ነጥቢ ኣብ መበል 886 ተርታም ዳዊት የማነ ብ56 ነጥቢ መበል 1013 ተርታም ጴጥሮስ መንግስት 54 ነጥቢ መሓዝ መበል 1047 ተርታም ናታን መድሃኒ 53 ነጥቢ 1050 ተርታም መዋእል ግርማይ 50 ነጥቢ መሓዝ 1888 ተርታም ሄብሮን ብርሃንም 48 ነጥቢ መወላል መበል 1123 ተርታም ዳንኤል ፍጹ ብርሃን ብ69 ነጥቢ 1205 عوت أمان ساسان شموتن بسستن بمزقاب لعلي زخوني إرتراو تقرماي شحن 41 درجات بمحياش مبل شحن كلتمي 7 ترتام يويل هابتا بساسان حموشن بمحز مبل شحن سستميتن ساسان شموتن ترتام يافيت موليتا بعص شدوشن بسستم شحن شموتميتن 7 ترتام ميرون تشمم 10 حموشن بمحز كلت شحن 10 ايفان مانين 10 حموشن بمحز مبل كلت شحن 10 جعتن ترتام ساميل حيلوم 10 مهلال مبل كلت شحن 266 ترتام نور أحمد عبد الوهاب بشعة نتبيم مبل كلتش عن سيستم شوعة عليلو قبل هو سيستم محازة كلتش عن شوعة 204 ترتام يسرم تصفاي عود كرمون بتمزصالي سلستن محازة عم مبل كلتش عن شوعة 257 ن سلستش عن 50 شعة ترتا تسارع يركبون أمود داتا تقرر تيم ساميل هي بهابتم روبي هابتم مريم سمون جزءان حدنت بمحزة سموم أب عالم لقاو درجة زرزري سيايا مزجبهم يركبهم زوم ساسا حدن مسكلبات وشت هاجرن دجن تسليفهم تقرر تهاجرنا مسكلباتهم نهاجرهم بموكال أب زجبرو ناي درجة سياي استوهبو ودا زمزجبون تأخوينهم نايزوم تتقصو مكرات حدث تقرر تي بحاموش شحن كل تميتن 9 دمرنت به نيرترا أب عالم مبل 10 شعات درجة أسرع ما يركبهم أبزيها ورحكم بتمفارق زوج أزرزر بدرجة هجرات بيلجيم سلوفينيا إيطاليا كاب قدامي كساب ساسين زلوا بتاع كحزان كدوام بدرجة والكتارم ترمى بوكا تشافينوبيل روغريتشن نقدام وسلسة ترتاحزهم يركبون كاب أفريقيا كم ترمود إيرترا قدامي ترتا كسر عن كلام دوب أفريقيا كاب إيرترا بأستات 4 حزب حنين تفل اللي كال أي درجة حيزالام الجيريا مروكون ماوريتانيا دمها كساب حامشاي درجة زحاز هجرات أفريقيا كونان كلوام زي كإيرترا مسقدامو سلسة بولت درجة سرعت أفريقيا هاجري لان عبد درجة زرزر دك أنستيوم مسن عزب دمام 4 إيرتراين تقرمتي سمن آستات شعن حموشن زخونات تقرم دك أنستي علم آسفيرني ركبام أريام داويت كل 198 نبسلستنت بمزقاب مبل 240 سوزانا في الصحيح 178 نبسلستنت بمبل كل 210 سلستن ميلينا قبر كريستوس 210 شموتنت بمحز مبل 300 حدن كانت ولد ميكيال دما 200 بمولال عم مبل 340 ترتا تسرعين ركبام زخبركم تخطتلتنا ازي كساب مفارق ورحقون بت مالته كساب 10 حموشه جنب زوج ازرزر كوينم درجه سريدا يشي اي اب كلته سمون زرغح كخون كلهم اب زكلته سمون التقردمتي مزمزق بوصيت درجه ترتهم كبن لتقن زبل يوم كم تلمود عوت نخلهم تقردمتنا بأركز تخطتلتيم سي ام اكسترا شو سبورت نايلو متحسنا بزنزازم بمكتالكم ازيه مسجن سلام